መደብ መንእሰያት ኣብ ሬድዮ ኤረና። ሰላም ንዓኹም ይኹን ናብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ማርያና ጓል ሉካ። ኣዒንትኻ ዓምቶ፣ ኢላ ስቕ ኣይበለትን። ኢድካ ብኽሳደይ ኣሕልፎ፣ ወሲኻ። ብኣፋ ክትዓብጠኒ በለት። የግዳስ በሊሕ ኣፍንጫይ ዓጊትዋ፣ ማይ ሰትያ ተንቃዕርር ከም ዘላ ደርሆ ማይ፣ ነዊሕ ክሳዳ ንሰማይ ኣንቃዕሪራ ጸኒሓ ትቕስ በለት። ፋራ፣ ከምዚ ኣይኮነን ምስዓም። ክሳድካ ኣቕንኖ። ከንፈር ጥዒመ ስለ ዘይፈልጥ፣ ኣጠዓዒመ ክስዕማ ኣይከኣልኩን። ድላያ ክትከውን ቄኖ ከም ዝሓዘኒ ክሳደይ ናብቲ ካልእ መንኩበይ ኣውደቕክዎ። ኣሃሃ፣ ክሳብ ዝደሃል በዛ ሰሓቕ ሞይታ። ኖርማል ኩን፣ ሰሓቐት። ተዛኒኻ ተሓጒስካ ሰዓመኒ፣ ዕትብ ኢላ መሊሳ ዝኣዘዘትኒ ትእዛዝ እዩ። ቋሕ ኣይትበል፣ ኣዒንትኻ ዓምቶ ወይ ኣጨምጭሞ። ጥራዝን ፒሮን ዘይብሉ ከመይ ዝበለ ኣስተምህሮ እዩ። ደሓር ግን ከይተደሃልኩ ተማሃርክዎ። ወይለከይ፣ ንሳስ ደርሆ ዶ ሓሪዳ ምስዓም ክኢላ እያ። እቲ ክእለት ኣብ ዓዲ ጥልያን እያ ተሞኪራቶ፣ ከምኡ እያ ትብለኒ። ምስ ደቂ ገዛውታ ኣብ ዓዲ ጥልያን ትሰዓዓም ነይራ። ጓል ሉካ ካብ ሮማ እያ መጺኣ። ኣቦኣ ኢጣልያዊ እዩ። ድሕሪ ስዕረት ጣልያን ዓዱ ከይዱ። ንውሑዳት ዓመታት ሮማ ተቐሚጡ፣ ፍቕሪ ኣስመራ ስለ ዘይወጸሉ ግን ንኤርትራ ተመሊሱ። ኣብ ኤርትራ ንዮዲት ማለት ኣዲኣ ንማርያ ተላልይዋ። ቃል ኪዳን ኣሲሩ ሒዝዋ ንሮማ ከይዱ። ኣይጸንሐን፣ ከም እንደገና ፍቕሪ ኣስመራ ደጊስዎ። ጓል ሉካ 17 ዓመት ምስ መልአት ኣስመራ ተመሊሱ። ምስ በዓልቲ ቤቱ ዮዲት ወግዓዊ ሓዳር መስሪቱ ኣብ እንዳ ኮርያ ክነብሩ ጀሚሮም። ካልእ ውላድ ኣይነበሮምን። ውላዶም ማርያና ጥራሕ እያ። ኣቦኣ ማርያና ኢሉ ይጽውዓ፣ ሰበይቱ ድማ ሲፎና። ደቂ ገዛውትና ብስም ኣቦኣ ጓል ሉካ ኢሎም እዮም ዝጽውዕዋ። ኣነ ድማ ማርያና፣ ማርያኖ፣ ማርያመይ ይብላ። ማሩ ጽብቕቲ፣ ካብ ሰብ ናብ ሕልሚ ትቐርብ ሽኮሪና እያ። ሸፋሽፍቲ ኣዒንታ ብዙሕን ምሹጥን እዩ። ቀጠልያ ኣዒንታ ድማ ካብ ድሙ ዝተዳቐለ ይመስል። ሕብሪ ቆርበታ ናይ ሓበሻን ጻዕዳን ተሓናፊጹ ክትሪኦ የውረግርግ። ኣብቲ መጀመርያ ሓድሽኒ ኣተንክፍኒ ይብላ ነይረ። ዳሕራይ ግን ለሚደዮ። ሓመዳዊ ጸጉሪ ማርያና ዝተስታረረ እዩ ዝመስል። ብተፈጥሮኡ ግን ምሹጥ እዩ። ኣብ ዝፈንደአ መቐመጫ ዓሪዱ ድማ ከም ባህሪኣ ሓርነቱ ኣዊጁ ናበየ መኣዝን ይወዛወዝ። ከንፈርካ ደርብዮ። ክስዕማ ክብል ኣስናነይ ይድርብዮ። ምስ ስና ተጋጭዩ ሓጸልጸልታ ይፈጥር። ኣይ ከምኡ ናታ፣ እዛ ፍጮ ስንኻ ከኣ ትሃርመኒ ኣላ። ኣኻኻ፣ ኣብ መንጎ ትስሕቀለይ። ጓል ሉካ ፈታዊት ሰሓቕ እያ። ኩሉ ንማርያና ክብል ኣስተኻኺለዮ። ሕጂ መልሓስካ ኣውጽኣዮ። መልሓሳ ተውጽኦ እሞ ንበላላዕ። ከምኡ ተወለፍኩ። ክሳብ ሕፍረት ጉልባቡ ዝቐልዕ ኢደይ ሂበ። ማርያና ስድራኣ ካቶሊክ እዮም፣ ኣነ ድማ ተዋህዶ። ኣጋ ምሸት ሰዓት 5 ናይ መዝሙር መደብ ነይርዋ። ሒዛትኒ ትኸይድ፣ ትምህርቲ የሱስ ንመሃር፣ ንዝምር፣ ክሳብ ቅዳሴ የሳልያ። ኣብቲ ቀጽሪ ቤተ ክርስቲያን የማንን ጸጋምን ብሳዕርን ገረብን ዝተኸበበት ሓንቲ ዕምርቲ ገረብ ነይራ። ናብኡ ወሲደ ይስዕማ ነይረ። እታ ገረብ ዓራትና እያ። ሳዕሪ ቀናጢብና ፍርናሽ ምስ መተርኣሱ ሰሪሕናላ። ርስትና ክትከውን ጉንዳ ፍሒቕና ስመይን ስም ማርያናን ጽሒፍናላ። ንኣባቴ ኣብዚኣ ኢና ቃል ኪዳን ንኣስር እንብሎ ትብለኒ ነይራ። ክንፈትዋ ጉድ ኢና። ኣብ እግሪ ጽላላ መንፈሳዊ መዝሙር ንዝምር፣ ዓለማዊ ደርፊ ንደርፍ፣ ኣቦና ኣብ ሰማያት ትነብር ንጽሊ። ድሕሪ ግዜ ናይ ፍቕሪ ተመክሮ ደሊብና። ምስዓም መንጠሪ ባይታ ኮይኑና ካልእ ደሊና። ድሕሪ ትምህርቲ ቤተ ክርስቲያን እዩ። ከም ኣመልና ሰብ ከይረኣየና ናብታ ገረብ ፍቕሪ ኸድና። ትሕቑፍ ጸኒሕና ኣወዳድቓና ቀየርናዮ። ኣብቲ ቆጽሊ ቀናጢብና ዝሰራሕናዮ ዓራት ጎቦ ኾይንና። ንዓ ኣብ ላዕሊ ኹን፣ በለትኒ ማርያና። ሓድሽ ነገር እዩ። ብዛዕባ እዚ ምንም ዝፈልጦ ኣይነበረንን። ክሳብ ሽዑ ዝመሃረትኒ ጣዕሙ ስለ ዝበዝሕ ግን ኣይፈራሕኩን። እዚ እውን ጥዑም እዩ ዝኸውን ኢለ ትእዛዛ ኣኽቢረ ዝኣዘዘትኒ ገበርኩ። ሕጂ ተንቀሳቐስ። ኣዒንታ ሰለምለም እናበለት ከምታ ኣጽሊላትና ዝነበረት ገረብ ነነይ ክብል ሓበረትኒ። ተነጻነጽኩ ድማ። ግን ሓጢኣት ኣይኮነን ምሽ? ንሓንሳብ ምስ ነብሰይ ተመሓሲበ ብሕልና ኣዋጠርክዋ። ምስ ሰበይትኻ ሓጢኣት ኣይኮነን፣ ትምርዓወኒ ኢኻ ምሽ? ቀሊል ሕቶ ነበረ። እወ፣ በልክዋ ከይተወላወልኩ። እንተ ተመርዒና ሓጢኣት ኣይሕሰበልናን እዩ። ኣቕሰነትኒ። ብድሕሪ እዚ ጽድቂ ክሓፍስ ብሰለይ ተጎዛጎዝክዋ። ጽቡቕ ጌርካ ቅረብ፣ በለትኒ። ቀረብኩ ድማ። ኣይ ቅረብ ደኣ። መሊሰ ቀረብኩ። ሕጂ ኸ? እስትንፋስ ሓጺርዋ ኩሉፍ ኩሉፍ እናበለት ተዛረበትኒ። ንእሽተይ ቅረብ። ኣጸቢቕና ተጣቢቕና፣ ከብደይን ከብዳን ተላጊቡ ፍቕሪ ጀሚርና። ሓንሳብ እሞ ጸቒጠያ መስለኒ ዕጢጢ በለት። ነብሳ ከተረጋግእ ካብ ነብሳ ተኣለኹ። ከባቢየይ ጠሚተ ምልስ ክብል ደቂ መዛሙርትና ቆልዑት ተሓቢኦም ይርእዩና ከም ዝነበሩ ኣስተብሃልኩ። ስንብድ ኢለ ነገርክዋ። ልዕለይ እውን ንሳ ሰንበደት። እቶም ቆልዑ ገረብ ማይ ከስትዩ ዝተላእኹ እዮም። እናጎየዩ ንኣባቴ ነገርዎ። ኣባቴ ክጽለል ንእሽተይ ተረፎ። ጽቡቕ ነገሩ እዚ ኩሉ ሓጢኣት ክንገብር ምስ ክዳንና እዩ ዝነበረ። ኣባቴ ግን ኩሉ ሓጢኣት እዩ፣ ኩሉ ዝሙት እዩ፣ እሞ ድማ ኣብ ቀጽሪ ቤተ ክርስቲያን ብምባል ንስድራኣ ነገሮም። ኣነ ንሓዋሩ ካብቲ ቤተ ክርስቲያንን ካብታ ገረብ ፍቕርን ተኣለኹ። ብዓቢኡ ድማ ማርያና ንዓዲ ጥልያን ስለ ዝተመልሰት ድሕሪ እታ መዓልቲ እቲኣ ኣይረኸብክዋን ኣይተንከፍክዋን እውን። هذه إذاعة إرينا. ዝኸበርኩም ተኸታተልቲ መደብ መንእሰያት፣ ንሕጂ ድማ ኣብ ግዜ ቁልዕነቶም ከቢድ ጸቕጢ ዝፈጠረሎም ህቡብነትን ኣብዚ እዋን እዚ ህይወቶም ከስተኻኽሉ ደርገፍገፍ ዝብሉ ዘለውን ሸሞንተ ሰባት ክንገልጸልኩም ኢና። ክትከታተሉና ደጊምና ብኽብሪ ንዕድም። መደብ መንእሰያት ኣብ ሬድዮ ኤረና። ምናልባት ኣብ ግዜ ቁልዕነትካ ኣብ ዝነበርካሉ ግዜ ብመስኮት ቴሌቪዥን ክትረአ ከም ሓደ ዓቢ ሕልምን ዓቢ ነገርን ክውሰድ ይከኣል ይኸውን። ብዙሓት ሰባት ድማ ኣብ መጻኢኻን ህይወትካን ሓደ ብሉጽ ነገር ገይሮም ክሓስብዎ ይኽእሉ ይኾኑ። ግና ብኣንጻሩ ህይወትካ ተጽዕኖታት ከም ዝበዝሖ እዩ ብዙሓት ኣብቲ ሞያ ዘለዉ ሰባት ዝሕብሩ። ህቡብነት ንንኣሽቱ ኣዝዩ ከቢድ ከም ዝኾነ ድማ በዞም ዝስዕቡ ሸሞንተ ኣብነታት ክንርኢ ኢና። ኣብ ናይ ሆሊውድ ፊልምታት ኣብ ግዜ ቁልዕነቶም ዋሃ ዘበለ ስራሕ ብምስራሕ ኣብ ግዜኡ ከመይ ዝበለ ህይወት ክህልዎም እዩ ከምቲ ናቶምሲ ንዓና ዘበሉና እሞ ብድሕሪኡ ግን ስሞም ዝንኦምን ሽታ ማይ ኮይኑ መጻኢኦም ድማ ዝደብዘዘ ተዋሳእቲ ኣዳሊና እንሀለና። ቀዳማይ ጀደን ስሚዝ እዩ። ወዱ ነቲ ኣብ ሆሊውድ ዓቢ ስምን ዝናን ዘለዎ ፍቱው ተዋሳኣይ ዊል ስሚዝ እዩ። ንሱ ልክዕ ከም ኣቦኡ ኣብ 2006 ፐርሲት ኦፍ ሃፒነስ ዘርእስታ ፊልም ምስ ኣቦኡ ብምዃን ክሪስቶፈር ንዝበሃል ገጸ ባህሪ ተላቢሱ ዓየየ። ኣብ ልቢ ተዓዘብቲ ንኽኣቱ ኸኣ ግዜ ኣይወሰደሉን። ብድሕሪኡ ድማ ኣብ ካራተ ኪንን ኣፍተር ዘ ኤርዝን ዝብላ ፊልምታት ዓየየ። እታ ንኻልኣይ ግዜ ምስ ኣቦኡ ንምዃን ዝዓየያ ፊልም ኣፍተር ኤርዝ ብናይ ፊልም መምዘኒታት 11 ሚእታዊት ነቐፌታ ብምውሳድ ከም ውድቕቲ ስራሕ ተራእየት። ብድሕሪ እዚ ጀደን ስሚዝ ነቲ ምጩው ናይ ቁልዕነት ባህሪኡ ብምግዳፍ ስግንጢራዊ ባህርያት ከንጸባርቕ ጀመረ። ኣብ ዝተፈላለዩ ቃለ መሕትታት ንሱ ንግዜ ከም ድላዩ ከማእዝን ከም ዝኽእል ብትዕቢት ተዛረበ። ኣብ ናይ ትዊተር ሕሳባቱ ድማ መብዛሕትኦም ኣግራብ ሰማያዊ ሕብሮም ዝብልን ካልኦት ስግንጢራውያን ጽሑፋትን ክልጥፍ ጀሚሩ። ኣብ 2016 ከኣ ንናይ ተዋስኦ ጉዕዞኡ ገዲፉ 3 ዓመታት ከም ዝወሰደት ዝተገልጸት ሴራ ዘርእስታ ናይ ራፕ ደርፍታት ዝሓዘት ኣልቡም ዘርጊሑ። የግዳስ ጀደን ስሚዝ ብዙሓት ሰባት ንናይ ነብሰ ልዕልና ባህሪኡ እንተ ደኣ ወጊዱ ኣብ ህይወቱ ዕዉት ናይ ምዃን ተኽእሎ ከም ዘለዎ ይሰማምዑ እዮም። እዚ መንእሰይ ብዙሕ ግዜ ኣብ ዝተፈላለዩ ማሕበራዊ ሜድያታትን ማዕከናት ዜናታትን ዝለዓል ስም እዩ ዘለዎ። በቲ ዝኽተሎ ኣከዳድናን በቲ ዝገብሮ ተግባራትን ድማ ብዙሕ ሰብ ሕጉስ ዘይምዃኑ ኣብ ርእይቶታት ከተንብብ ይከኣል እዩ። ካልኣይቲ ሊንዚ ሎሃን ኣብ 1998 ገና ጓል 11 ዓመት እንከላ'ያ ምስ ምውሳእ ዓለም ዝተላለየት። ኣብታ ፓረንትስ ትራፕ ዘርእስታ ፊልም ድማ ሃሊን ኤኒን ዝበሃላ ገጸ ባህርያት ብምሓዝ ተዋሲኣ። በዚ ስማ ሰማይ ዓሪጉ፣ ሽልማታት ንኽትዓትር በቕዐት። ብድሕሪ እዚ ኣከታቲላ ኣብ 2003ን 2004ን ፍሪኪ ፍራይደይን ሚን ገርልስን ብምዕያይ ንስማ ኣወቀበት። ዝናኣ ኣብ ከንፈር ነፍሲ ወከፍ ሰብ ኣወቀጠት። በዚ ኸኣ ብዙሕ ዝናን ገንዘብን ከተኻዕብት ከኣለት። እንተኾነ ግና ጽቡቕ ኣይቀጸለትን። ወላ እኳ ናይ ምውሳእ ስራሓ እንተዘየቋረጸቶ፣ ናብ ቀረጻን ምድላው ፊልምን ደንጒኻ ምምጻእ ተተሓሓዘቶ። እዚ ከይኣኽላ ሙሉእ ለይቲ ክትሰቲ ብምሕዳር ምስ ስኽራና እንከላ ኣብ ቦታ ቀረጻ ብምምጻእ ስርሐይ ኢላ ተተሓሒዛቶ። እዚ ኩሉ ሕልኽላኻት መደምደምታ ዝተገበረሉ ኣብ 2006 እዩ። ሊንዚ ድራግ ብምጥቃምን ብዘይ መምርሒ ፍቓድ ማኪና ብምዝዋርን ድሕሪ ምኽሳሳ ናይ ሓደ መዓልቲ ጽኑዕ ማእሰርቲ ተበየነላ። መቕጻዕታ በዚ የብቅዐን። ኮሚኒቲ ሰርቪስ ናይ 3 ዓመታት እገዳ ብምዝዋርን ትምህርቲ ናይ ስነ ልቦናን መቕጻዕትን ተበየነላ። እንተኾነ ግና ነቲ ሕማቕ ልምድታት ክሳብ መጀመርያ 2010 ቀጸለቶ። ብሰንኪ ዘጥረየቶ ኣሉታዊ ጠባይ ከኣ ንሳ ክትዓዮ ዝግብኣ ዝነበረ ገጸ ባህርያት ንኻልኦት ተዋሳእቲ ተዋህበ። የግዳስ ኣብዚ ሕጂ ሰዓት ሊንዚ ህይወታ ናብ ንቡር መሊሳ ትርከብ። ንሳ ኣብ MTV ንዝቐርብ ሊንዚ ሎሃን ቢች ክለብ ዝብል ተኸታታሊ መደብ ተዳሉ ኣላ። እቲ ተዳልዎ ዘላ መደብ ምስ ህይወታ ምትሕሓዝ ስለ ዘለዎ ደስ እናበላ ብምሉእ ተገዳስነት ትሰርሖ ከም ዘላ ትገልጽ። ሳልሳይ ጃስቲን ኩፐር። ናይ ምውሳእ ጉዕዝኡ ገና ወዲ 6 ዓመት እናሃለወ ብናይ ፒዛ መወዓውዒ እዩ ጀሚርዎ። ብድሕሪኡ ድማ ኣብ ፉል ሃውስ ዘርእስታ ናይ ሲትኮም ተኸታታሊት ፊልም ዓየየ። እታ ዝዓበየት ስርሑ ግን ድሕሪ እቲ ንላየር ላየር ዝኣሊ ዝነበረ ዳይሬክተር ቶም ሻድያክ ንጃስቲን ኩፐር ኣብታ ፊልም ምስ ጂሚ ኬሪ ክዋሳእ ቦታ ምስ ሃቦ እዩ። ጃስቲን ብድሕሪኡ ኣብ ዘ ኣድቨንቸር ኦፍ ራግታይም ብምስራሕ ስሙ ጥርዚ ኣበረኾ። እንተኾነ ግን ጃስቲን ኩፐር እናዓበየ ምስ ከደ ክኽስዕን መልክዑ ከም ተዋሳኣይ ከርቅሖ ናብ ዘይክእል ደረጃን ክወርድን ጀመረ። ንሱ ኣብዚ ሰዓት እዚ ኣብ ሓደ መደበር ሬድዮ ከም ኮመንታተር ኮይኑ ይሰርሕ ኣሎ። ራብዓይ ሄይሊ ጆይል ኣስከን። በታ ኣብ 1999 ወዲ 11 ዓመት እንከሎ ዝዓየያ ዘ ሲክስዝ ሰንስ ዘርእስታ ፊልም እዩ ዝፍለጥ። መብዛሕትኦም ተኸታተልቲ ብብቕዓት ናይቲ ተዋሳኣይ ካብ ምምሳጥ ዝተላዕለ ናይ ብሓቂ ምስ መናፍስቲ ክዘራረብ ዝኽእል ይመስሎም ከም ዝነበረ ይገልጹ። ኣብታ ፊልም ኣብ ታሪኽ ዝነኣሰ ሕጹይ ንኣካዳሚ ኣዋርድ ክኸውን በቒዑ እዩ። ብድሕሪኡ ብዙሕ ፊልምታት ድሕሪ ምስራሕ እናዓበየ ምስ ከደ እቲ ናይ ብንእሽትኡ ዝነበረ ምጭውን ስሩዕን ቁመንኡ ጎደለ። ክሳብ ዘይንሱ ዝመስል ከሲዑን ቁመንኡ ተበላሹን ንስራሕ ተዋስኦ ዘይበቅዕ እናኾነ ኸደ። በዚ ድማ ብሰንኪ ቁመንኡ ዘይምሕላዉ ሞያ ምውሳእ ሓዲጉ ኣብ ናይ ድምጺ ስራሓት ጥራሕ ይሳተፍ ኣሎ። ሓምሸይቲ ማቲልዳ ማራ ዊልሰን። ምናልባት እዚ ስም እዚ ዘይክትፈልጥዎ ትኽእሉ ኢኹም። ምኽንያቱ ኣብ ግዜ ቁልዕነታ ውሑዳት ፊልምታት ምስ ሰርሐት ካብ ትርኢት ካሜራ ቀልጢፋ እያ ሃሲሳ። እቲ ምኽንያት መረጽቲ ተዋሳእቲ ሆሊውድ ካብቲ ኣብ ግዜ ቁልዕነታ ዝነበራ መልክዕ ብኣዝዩ ዘይንቡር መንገዲ ምቕያራ እዩ። ንሳ እውን እቲ ለውጢ ኣንዳዕዲዑ ይርዳእ ምንባሩ ናብ ናይ መጽሓፍ ዕዮ እያ ኣትያ። ኣብ cracked.com ናይ ኦንላይን መጋዚን ዓምድታት ብምጽሓፍ ሸፕል ዘርእስታ ናይ መድረኽ ድራማ ብምስራሕን ግና ስማ ኣየጥፈአትን። ኣብ 2016 ዘሕተመታ ንዝኽርታታ ትገልጽ ዌር ኣም ኣይ ናው ዘርእስታ መጽሓፍ ብምድላው ድማ ናብ ኣንበብቲ በጽሐት። ሻድሸይቲ ድሪው ቤሪሞር። ገና ጓል 7 ዓመት እንከላያ ኣብ ኤክስትራ ተረስትሪያል ዘርእስታ ፊልም ሰሪሓ ስማ ንዓለም ዘላለየት። እንተኾነ ግና ገና ጓል 9 ዓመት እንከላ ዓበይቲ ጸገማት ጎነፍዋ። ጠንቂ ውድቀታ ኣቦኣ ኣብ ዙርያኣ ብዘይምንባሩ ኣዲኣ ናብ ናይት ክለብ ሒዛታ ክትከይድ ጀመረት። ገና ወላ ሓደ ዘይፈልጥን ተጠቃዕን ዝነበረ ኣእምሮ ድሪው ጓል 9 ዓመት እናሃለወት ንመስተን ድራግን ለመዶ። ዕድል ገይራ ጓል 15 ዓመት ምስ ኮነት ብዝተገብረላ ጻዕርታትን ሓገዛትን ካብቲ ብቁልዕነታ ዘጥረየቶ ወልፍታት ወጸት። እንተኾነ ግና ጓል 19 ዓመት ምስ ኮነት ካልኣይ ግዜ ጉጉይ ውሳኔ ብምውሳድ ምስ ናይ ፖርኖግራፊ ትካል ክትሰርሕ ተሰማምዐት። በዚ ኩሉ ምኽንያት ድማ ሆሊውድ ምስኣ ንምስራሕ ኣብ ምጥርጣር ኣተወ። ሕጂ ግና ሕሉፋ ብምርሳዕ ቻርልስ ኤንጀልስ ዘርእስታ ፊልም ኣብ 2019 ኣስሪሓ ትርከብ። ሻብዓይ ማክሊ ካልኪን። ምናልባት ልዕሊ እዚ ስም ህቡብነት ዘለዎ ተዋሳኢ ህጻን ክንደይናይ ከይህሉ። ገና ወዲ 4 ዓመት እንከሎ ንሆም ኣሎን ዘርእስታ ፊልም ድሕሪ ምዕያዩ ስሙን እታ ፊልምን ሰማይ ዓሪጉ። ኣብ US ቦክስ ኦፊስ መዳርግቲ ዘይብሉ ሰብ ድማ ኮይኑ። ኣብ ግዜኡ ኣብ ናቱ ክሊ ዕድመ ካብ ዝነበሩ ተዋሳእቲ እቲ ዝለዓለ ዝኽፈል ዝነበረ ንሱ እዩ። እንተኾነ ግን ብናይ ስድርኡ ድፍኢትን ጸቕጥን ካብ ናይ ምውሳእ ዓለም ብምውጻእ ናብ ካልእ ሚልዮናት ዶላራት ዝረኽበሉ ኢንዱስትሪ ኣተወ። በዚ ዘይተደለየ ወልፍታት ብምጥራይ ኣብ ገዝኡ ዘይፍቀዱ ዓይነታት ሓሽሽ ሒዙ ተረኽበ። ብውሳኔ ቤት ፍርዲ ንንውሕ ዝበለ ዓመታት ናብ ቤት ማእሰርቲ ተደርበየ። ድሕሪ እዚ ኩሉ ከልበትበት ግን ምስ ሓንቲ ንእሽተይ ባንድ ብምዃን ምንቅስቓሳት ከካይድ ይርከብ። ሻሙነይቲ ኣማንዳ ባይነስ። ኣማንዳ ባይነስ ገና ኣብ ቁልዕነታ እንከላ'ያ ንጉዕዞ ምውሳእ ዝተተሓሓዘቶ። ካብ 2000 ክሳብ 2010 ኣብ ዝነበረ ዓመታት ድማ ብቁጽሪ ብዙሕ ፊልምታት ዓየየት። ኣብ 2012 ግና ካብ ናይ ምውሳእ ዓለም ጥሮታ ከም ትወጽእ ገለጸት። ብድሕሪ እዚ ድማ'ያ ምስ ናይ ፖሊስ መኪና ብምግጫውን ብምጥቃም ሓሽሽን ካልኦት ነገራትን ተኸሲሳ ኣደዳ መቕጻዕቲ ዝኾነት። በዚ ከየብቅዐ ድማ ናይ ካልእ ሰብ ገዛ ኣቃጸለት። እንተኾነ ግን ኣብዚ ሰዓት እዚ ንገዛእ ርእሳ ብምርግጋእ ኣብ ፋሽን ምድላውን ምሻጥን ትነጥፍ ኣላ። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ።